ልዕልና ሕጊ ይኣክል። 13 ሚያዝያ 2002 ዶባዊ ምስሓብ ኤርትራን ኢትዮጵያን ንምፍታሕ ዝቖመ ዳናይ ኮሚሽን ናይ መወዳእታን ቀያድን ብይኑ ዝሃበሉ ዕለት እዩ። እቲ ብይን ካብ ዝወሃብ ዝመጽእ ዓርቢ 16 ዓመቱ ክመልእ እዩ። ካብ ግንቦት 1998 ክሳብ ሰነ 2000 ዓመተ ምህረት ኣብ ልዕሊ ህዝብን ሃገርን ኤርትራ ዝተኻየደ ቅሉዕን ዘይምኽኑይን ወራር ብሓያል መኸተን ጅግንነትን ህዝቢ ኤርትራ ምስ ተረኹመሸ፣ ኣብ ወርሓት ሰነን ታሕሳስን ናይ 2000 ዓመተ ምህረት ነቲ ብዶባት ዝተመኽነየ ኲናት ንምዕራፍ ኣብ ኣልጀርስ ክልተ ስምምዓት፣ ማለት ኣፈናውን ኣጠቓላልን ከም እተኸተሙ ይዝከር። ዋና ጸሓፊ ሕቡራት ሃገራት ኮፊ ኣናን፣ ዋና ጸሓፊ ውድብ ሓድነት ኣፍሪቃ ሳልም ኣሕመድ ሳልም፣ ጸሓፊት ጉዳያት ወጻኢ ኣሜሪካ ማድሊን ኦልብራይት፣ ፕረዚደንት ኣልጀርያ ዓብደልዓዚዝ ቡተፍሊቃ፣ ካብ ኤውሮጳዊ ሕብረት ሚስተር ሪኖ ሴሪ ድማ ኣውሓስቲ ትግባረ ናይቲ ስምምዕ ብምዃን ክታሞም ኣንቢሮምሉ። ስምምዕ ኣልጀርስ ሓሙሽተ ኣባላት ዝሓቖፈ ዘይሻራዊ ዳናይ ኮሚሽን ክምስርት ዝእዝዝ ኮይኑ፣ እቲ ዝቐውም ኮሚሽን ንዶባት ክልቲአን ሃገራት ዝምልከት መግዛእታዊ ውዕላት፣ pertinent colonial treaties፣ 1900፣ 1902፣ 1908፣ ከምኡ እውን ምስ ጉዳይ ዶባት ተዛማድነት ዘለዎ ኣህጉራዊ ሕጊ፣ ማለት applicable international law፣ ምርኩስ ብምግባር ብይኑ ድሕሪ ምሃብ፣ ዶባት ሓንጺጹ ኣብ ባይታ ከመልክት ስልጣን ተሰከሞ እዩ። በዚ ውዕል እዚ ዝቖመ ኮሚሽን ዶብ ኤርትራን ኢትዮጵያን ኣብቲ ዝቐጸለ ልዕሊ ሓደ ዓመት ክልቲኦም ወገናት ሕጋዊ ጭብጥታቶም ከቕርቡ ዕድል ብምሃብ፣ ብክልቲኦም ወገናት ዝቐረቡ ብዙሓት ሰነዳትን ዝተፈላለዩ መርትዖታትን ብምምርማር፣ ስምምዕ ኣልጀርስ ብዝተሰከሞ ሓላፍነት መሰረት ዝምልከቶም መግዛእታዊ ውዕላትን ተዛማዲ ኣህጉራዊ ሕግታትን ምርኩስ ብምግባር ብ13 ሚያዝያ 2002 ውሳኔኡ ሂቡ። ብመሰረት ስምምዕ ኣልጀርስን ዳናይ ኮሚሽን ዘውፅኦ ዝርዝራት ኣፈጻጽማን፣ እቲ ብይን ክሳብ ሕዳር 2003 ኣብ ዝነበረ ግዜ ኣብ ባይታ ተተግቢሩ ክድምደም ዝነበሮ እዩ። እንተኾነ ወያነ ብኣይዞነት ኣሳሰይቱ ልዕልና ሕጊ ስለ እተሓሰመ፣ ኣህጉራዊ ሕግን መትከላትን ተረጊጹ፣ እቲ ብይን ክሳብ ሎሚ ካብ ፈጽሚ ተዓጊቱ ኣሎ። በቲ ዝተፈጥረ ዕንቅፋት ዕማሙ ብምልኣት ክፍጽም ዘይከኣለ ኮሚሽን ዶብ ኤርትራን ኢትዮጵያን ኣብ መወዳእታ ነቲ ዶባት ብማንዛ ሕንጻጻት፣ ማለት virtual demarcation፣ ኣብ ካርታ ኣመልኪቱ፣ ኣብ ሕዳር 2007 ስርሑ ብወግዒ ከም ዝዛዘመ ኣፍሊጡ። ኮሚሽን ዶብ ኤርትራን ኢትዮጵያን ኣብ ክልቲአን ሃገራት ዝነበረ ኣብያተ ጽሕፈቱ ኣብ ዝዓጸወሉ እዋን ናብ ሕቡራት ሃገራት ኣብ ዝጸሓፎ ደብዳቤ ከምዚ ይብል። ኢትዮጵያ እቲ ቀያድን ናይ መወዳእታን ክኸውን ዝተሰማማዓትሉ ብይን ኣብ ባይታ ክትግበር ድሌትን ቅሩብነትን ኣየርኣየትን። እቲ መስርሕ ክቕጽል ተስፋ ስለ ዝተሳእኖ ከኣ ኮሚሽን ኣብያተ ጽሕፈቱ ክዓጹ ተገዲዱ ኣሎ። ኣብ መደምደምታ ኮሚሽን ዶብ ኤርትራን ኢትዮጵያን እቲ ብ13 ሚያዝያ 2002 ብዝተዋህበ ውሳነ ዝተሓንጸጸ፣ ኣብ ሕዳር 2007 ድማ ብቨርቹዋል ምምልካት ተነጺሩ ዘሎ ዶብ ንክልቲኦም ወገናት ቀያዲ ምዃኑ የፍልጥ። ነዚ ዶብ እዚ ዝጻረር ወይ ዝጥሕስ ዝኾነ ተግባር ከኣ ዘይሕጋዊ እዩ። እዚ ዕንቅፋት እዚ ኣብ ህዝብታት ኤርትራን ኢትዮጵያን ኮነ ኣብ ሰላምን ጸጥታን ዞባና ብዘስዓቦ ናይ ግዜን ዕድላትን ክሳራ ቀንዲ ተሓታቲ እቲ ኣህጉራዊ ሕጊ ጥሒሱ ልኡላዊ መሬት ኤርትራ ጎቢጡ ዝርከብ ወራሪ ስርዓት ወያነ እኳ እንተኾነ፣ ክብረት ስምምዓትን ውሳነ ኮሚሽንን ከተግብር ሓላፍነት ዝተሰከመ ባይቶ ጸጥታ ሕቡራት ሃገራት ኮነ ኣውሓስቲ ናይቲ ስምምዕ እውን ግዴታኦም ብዘይምልዓሎም ተወቀስቲ እዮም። ልዕሊ ዝኾነ ወገን ከኣ ትግባረ ናይቲ ብይን ሓኒቑ ክሕዞ ዝወሰነ ኣብቲ እዋን እቲ ዝነበረ ምምሕዳር ኣሜሪካ ተጠያቒ እዩ። ነዚ ሓቂ እዚ ካብ ጽሑፍ ኣምባሳደር ኣሜሪካ ኣብ ሕቡራት ሃገራት ዝነበረ ጆን ቦልተን ምርግጋጽ ይከኣል። ጆን ቦልተን ኣብታ "Surrender is not an option" እትብል መጽሓፉ ስምምዕ ኣልጀርስ ንምፍራስ ብክፍሊ ጉዳያት ወጻኢ ዝተዋህቦ መምርሒ ከምዚ ክብል ኣስፊርዎ ኣሎ። ኣነ ብዘይተረድኣኒ ምኽንያት ናይ ሽዑ ተሓጋጋዚት ጸሓፊት ጉዳያት ወጻኢ ኣብ ኣፍሪቃ ጃንዳይ ፍሬዘር እቲ ጌጋ እዩ ነይሩ ኢላ ዝደምደመቶ ውሳነ ኮሚሽን ዶብ ኤርትራን ኢትዮጵያን 2002 ዳግማይ ክረአን ዝበዝሕ ክፋል ናይቲ ዘሰሓሕብ ግዝኣት ንኢትዮጵያ ዝወሃበሉ ኩነት ክፍጠርን ኣብ ለካቲት 2005 ሓሳብ ኣቕሪባትለይ ነይራ። እቲ ጉዳይ ንባይቶ ጸጥታ ብኸመይ ከም ዝገልጸሉ ስለ ዝሓርበተኒ ግን ኣየቕረብኩዎን። ብዊኪሊክስ ዝለሓኾ ሓበሬታ እውን ኣብ ሕዳር 2009 ወከልቲ ኣሜሪካ፣ እንግሊዝ፣ ፈረንሳ፣ ጀርመን፣ ጣልያንን ሽወደንን ኣብ ዝተራኸብሉ ኣጋጣሚ ወኪል ኣሜሪካ ኣብ ምብራቕ ኣፍሪቃ ኢትዮጵያ መተካእታ ዘይብላ መሓዛ ኣሜሪካ ምዃና ብምግላጽ ኣሜሪካ ጉዳይ ዶብ ኤርትራን ኢትዮጵያን ከም ዘለዎ ደስኪሉ ክጸንሕ ከም እትደልዮ ምዝራቡ ይጠቅስ። ባይቶ ጸጥታ እውን እንተኾነ ኣብ ክንዲ ካብ ድርብ መለክዒታቱ ርሒቑ ዝተፈጸመ ግህሰት ልኡላውነትን ጎበጣን ብትሪ ምቅዋም፣ ብመሰረት ምዕራፍ 7 ቻርተር ሕቡራት ሃገራት ኣብ ልዕሊ ሕጊ ዝጠሓሰ ወገን ስጉምቲ ዝወስድ ኮር ተገልበጥ፣ ኣብ ልዕሊታ ግዝኣተ ሕግን ኣህጉራዊ መትከላትን ይከበር ኢላ ዝመጎተት መሬታ ዝተወረት ኤርትራ ዘይምኽኑይ ጥራይ ዘይኮነ፣ ኣብ ዓንቀጽ 51 ቻርተር ሕቡራት ሃገራት ሰፊሩ ንዝርከብ ናይ ርእሰ ምክልኻል መሰላ ዝግህስ እገዳ ኣብ ምውሳን መጋበርያ ኮይኑ ኣሎ። ናይ ዝሓለፈ 16 ዓመታት ዛንታ እምበኣር ንስለ ጂኦፖለቲካዊ ረብሓታት ርግጸት ግዝኣተ ሕጊ ብምስሳይ ኣህጉራዊ ሕግን መትከላትን ንፍኹሰት ዝተቓልዓሉ፣ ህዝብታት ኤርትራን ኢትዮጵያን ዞባናን ከኣ ግዜን ብዙሕ ዕድላትን ዝኸስሩሉ ዘሕዝን ዛንታ እዩ። ዝተፈጸመ ዓመጽ ንምኽዋል ምዕልባጥ ብዕድል ህዝብታት ኤርትራን ኢትዮጵያን እናተጻወትካ ህድማ ንቕድሚት ግን ክሳዕ መዓስ? ብኣጋጣሚ መበል 16 ዓመት ውሳነ ኮሚሽን ዶብ እምበኣር፣ እቲ ኣብ ልኡላዊ መሬት ኤርትራ ዝተፈጺሙ ዘሎ ግህሰትን ዝወርድ ዘሎ ዕንወትን ብዘይወዓል ሕደር ከብቅዕ፣ ከምቲ ፕረዚደንት ኢሳያስ ኣፈወርቂ ስምምዕ ኣልጀርስ ኣብ ዝተኸተመሉ እዋን ናይ ኲናትን ጽልእን ምዕራፍ ብናይ ምትሕግጋዝን ብሓባር ምንባርን መድረኽ ክዕጾ ኣለዎ። ጉርብትና ህዝብታት ምርቓ እምበር መርገም ኣይኮነን ዝበሎ፣ እዚ ሰላም ህዝብታት ኤርትራን ኢትዮጵያን መላእ ዞባናን ዘሪጉ ዝርከብ ሃዋህው ኣኽቲሙ፣ ናይ ልምዓትን ምትሕብባርን ሓድሽ መድረኽ ክፍጠር፣ ርግጸት ሕጊ ንምኽዋል ኣብ ልዕሊ ህዝቢ ኤርትራ ተስገዲዱ ዝጸንሐ ሕጋዊ መሰረት ዘይብሉ ዓማጺ እገዳ ብቕጽበት ተሰሪዙ፣ ክብረት ልዕልና ሕጊ ክሕሎ፣ ማሕበረሰብ ዓለም ብሓፈሻ፣ ባይቶ ጸጥታ ሕቡራት ሃገራት ከኣ ብፍላይ ግዴታኦም ክፍጽሙ ኤርትራ ደጊማ ትጽውዕ።